ናብ ፈላሚ ትሕዝቶና ክንሰግር ኢና ዮናስ። ፈላሚ ትሕዝቶ ምስ ሓደ ኣብነታዊ ገባር ሰናይ ዝተኻየደ ቃለ መጠይቕ እዩ ኣብ ተሰነይ። እስከ ብኸመይ እዩ እዚ ኣገባብ ጀሚርዎ? እዚ ግዱስ ኣብነታዊ ዜጋ ካብ ዝኣረገ ጎማታት ዓበይቲ መካይን ከኣ እዩ ንበትሪ ስንኩላን ኣብቲ መርገጺኡ ማለት እዩ፣ ኣብቲ ናይ ታሕተዋይ ክፋሉ ጎማ ይሰርሕ ማለት እዩ። ንኹሎም ክሕገዙ ንዝመጹ ብዘይ ዝኾነ ክፍሊት ማለት እዩ፣ ሳንቲም ክፍሊት ኣይሓትትን እዩ። ንዕግበት ሕልንኡ ኢሉ ዝገብሮ እዩ። ካልኦት ዜጋታት እውን ክስዕብዎ ካብ ዝብል ኢና ሎሚ ምሉእ ትሕዝቶ ናይቲ ፍጻሜ ነቕርብ ዘሎና። ከምዚ ኣቐዲምካ ዝበልካዮ፣ ሰናይ ተግባር መጀመርያ ንነብስኻ እዩ፣ እወ። ደሓር ከኣ ነቲ ዝጥቀም ዘሎ እዩ እቲ ረብሓ። ኣሃ። ስለዚ ከምዚ ዓይነት ሰናይ ተግባራት እውን ክቕጽል ብወገንና እወ። እናተላበና ኢና ናብ ምሉእ ትሕዝቶ ክንሰግር። ኣራይ። ካብ ዝኣረገ ጎማታት ዓበይቲ መካይን፣ ብልሙድ ኣሰያይማ እቲ ከባቢ ገመድ ጀማይካ እናለሓጸ እዩ ናብርኡ ዝመርሕ። ብተወሳኺ እውን፣ ካብቲ ዝኣረገ ጎማታት መካይን ንዝተፈላለያ ተሽከርከርቲ ዘገልግል ጎሚኖታት ብውሕሉል ኣገባብ ይሰርሕ። ካብ 1996 ጀሚሩ ክሳብ ሕጂ ብገዛእ ፍቓዱ ሓደ ሰናይ ግብሪ ዝገብር ዘሎ ዜጋ እዩ። 72 ዓመት ዝዕድሚኡ ኣብ ተሰነይ ዝነብር ኣቶ ሳልሕ ኣቡበከር ኣሕመድ። ኣቶ ሳልሕ ንሓርበኛታት ስንኩላን ኲናት ነተን ዝንቀሳቐሱለን መራኹስ ዘገልግል ጎሚኖታት ንልዕሊ 23 ዓመታት ብነጻ ክቕርበሎም ጸኒሑ። ነቶም ገለ ክፋል ኣካላቶም በጅዮም ነዚ ብርሃን እዚ ዘብቅዑና ስንኩላን ዓቕምኻ ዘፍቅዶ ደገፍ ምግባር ዜግነታዊ ሓላፍነት እዩ ድሕሪ ምባል፣ ኣቶ ሳልሕ እቲ ስራሕ ንደቁ ኣውሪስዎም ብምህላዉ ነቲ ቅዱስ ተግባር ክቕጽልዎ ቃል ብምእታዎም ዝያዳ ሕልናዊ ዕግበት ከም ዝፈጥረሉ ይገልጽ። بديته في الشغل ده. عملت مركز عيال، كنت أبقى عيال، همهم يبدوا. أنا ما في، همهم يبدوا. بس، زي كده. طوالي قاعدين نعملوه. في عربية طفاية بتاع البلدية. البلدية جات مرة عندها لصقة كبيرة كده. يعني ماسكة الصندوق هي الكبيرة دي. ጣርቅ ወዱ ንኣቶ ሳልሕ እዩ። ካብ ቁልዕነቱ ንቅዱስ ተግባር ወላዲኡ እናተዓዘበ ከም ዝዓበየ፣ ብሰናይ ተግባራት ኣቦኡ ድማ ከም ዝሕበን ብምግላጽ፣ ንሱን ኣሕዋቱን ከም ቃል ወላዲኦም ንሓርበኛታት ስንኩላን ብቐጻሊ ነጻ ኣገልግሎት ክህቡ ምዃኖም ይገልጽ። ሽመይ ጣርቅ ሳልሕ፣ 29 ዙር፣ ኣባል 29 ዙር ማለት። ሕጂ እዚ ስራሕ ልክዕ ከምቲ ይብለካ ዘሎ፣ 96 ጀሚርዎ። ካብ 96 ምስ ጀመሮ፣ እንዳሰርሐ ንሕና ሕጂ ኣብቲ ግዜ ኣጋጣሚ ንኣሽቱ ነርና። ምስ ኣበና ኣነ ሕጂ ኣብ ሻምናይ ክፍሊ ምስ በጻሕኩ፣ ፋዘረይ ሕጂ ኣብዚ ስራሕ ክትሕግዘኒ ኢኻ፣ ሕራይ ደሓን ኮይስ፣ ክሕግዘካ እየ። ኣይነ እቲ ስራሕ፣ ሕጂ እቲ ስራሕ ተፈላለየ ዓይነት ስራሕ እዩ። ናይ እዘን ንዛረበሉ ዝጸናሕና እዚ ናይ ምርኩስ ሓደ፣ ካልኣይ ከኣ ናይ ክሳይ ማለት ናይ እዘን ጎሚኖታት ናይ መካይን፣ ተወሳኺ ከኣ ጃማይካ ዝበሃል እንታሽሙ ነገር እዚ ፈትሊ ማለት ነውጽኦ ዘለና ማለት። ሕጂስ ኣነ ብጃማይካ ጀሚረ። ብድሕሪኡ ልክዕ እቲ ሕጂ ብሓይሊ ስለ ዝኾነ ከምዚ ጠዊኸ ኣቢልካ ገለ ተውጽኦ ስለ ዝኾንካ ቁሩብ ይሽገረኒ ነይሩ ማለት። ካብኡ ምስ ሓዝኮ እቲ ስራሕ ብኡ ገይረ ቀጺለ ማለት። ሕጂ ንዑ ኣነ ምስ ሓዝኮ እቲ ስራሕ እሱ ኮፍ ኢሉ በቃ። ኣቦ እስካ ኣቢኻ ሕጂ ኮፍ በል የዕርፍ። ኣነ ጥራይ ክሰርሕ እየ። ኣሕዋተይ ኣሎም ደሓን ቀስ ገይረ ክላምዶ እንዳበልክዎ ማለት። ሕራይ ኢሉ እዘን ናይ ምርኩስ የሰርሕ የሰርሕ ማለት ነይረ። ካብ 8th grade ክሳብ 11th grade ማለት። ኣብ 11th grade ምስ በጻሕኩ ሕጂስ ንሳወ ክወርድ እየ። ከምዚ ብዲግሪ ድዩ ብዲፕሎማ ድዩ ክምረቕ ስለ ዝደለኹ ክኸይድ ደልየ ኣለኹ። ዳሕራይ ከኣ ብፍላይ ኣዕሩኽተይ ምሳይ ስለ ዝነበሮም ክንፈላለ ኣይንኽእል ነገለ ኢልና። ሕራይ ደሓን ኢሉስ ሕጂ ቅድሚ ምኻደይ ሰለስተ ኣርባዕተ ወርሒ ተሪፉኒ እንከሎስ ኣሎም ኣሕዋተይ መናእሰይ ማለት ንኦምሲ ቀስ ገይረ እንዳ ኣርእኹምስ ይሰርሑ ማለት ነይሮም። ብኣ ቀጺሎም ክሳብ ሕጂ ማለት ኣብኡ ተመዲብና ኣጋጣሚ ኣስመራ በጺሑኒ። ኣብ ኣስመራ ክሳይ እንዳ ፎርኖ ማለት ኣብ ቀሓውተ ማለት ኣብኣ ሰሪሐ ኣመትን ገለ። ብድሕሪኡ ትምህርቲ ክትኣትዩ ኢኹም ሞያዊ ትምህርቲ ትበሃልሲ ኣብ ዓዲ ሃለው መንግስቲ ከፊትልኩም ተባሂልና። ሕራይ ኣብኣ ኣቲና ሕጂ ሓደ ሰለስተ ኣርባዕተ ሕጂ ዳርጋ 4 ዓመት ሕጂ ካብ ሳዋ ማለት ካብ ወሪድ ማለት ካብኣ ምስ መጻና ንሞያዊ ትምህርቲ ተማሂርና ድሕሪ 3 ወርሒ ክትመደባ ኢኹም ተባሂልና። ሕጂ ኩሉ ግዜ ዕረፍቲ የመጽእ እንከለኹ ኣነ ይሰርሐሎም ማለት ኣብዚ ገዛ። ኣሕዋተይ ከኣ ብዝያዳ እሶም ክኢሎሞ ኩሉ ገለ እሶም ይሰርሕዎ ማለት። እሶም ከኣ ሕጂ ትምህርቲ እዮም፣ እሶም ከኣ ሕጂ ትምህርቲ እንከሎምሲ ዳርጋ ወዲኦም እሶም ከኣ 11 ገለ በጺሖም ስለ ዘሎ እቲ ስራሕ መን ክሰርሖ እዩ ዳሕራይ? እሱ ሕጂ በቲ ናቱ ርድኢት እዚኣን ሰባሲ ንሶም ተዘይኾኖምሲ ኣብዚኣ ምረት ኮፍ ኣይበልናን ከምኡ ይብል ኣሎ። ኣነስ ንስንኩልሲ ካብኡ ተወስድ ዘይኮንካ ንኡ ትሂቦ እቲያ ርድኢት ናቱ። እንተ እቲ ናይ ደቁሲ እቲ መናብሮ ናይ ክሳይ ተፈላለየ ንስራሕ ኣለና። ጎሚኖታት ናይ መካን ከምታ ዝበልኩኻ እዘን ተወሳኺ ከዓ ጃማይካ ሕጂ ማለት እቲ ጎሚኖታት በቲ ናይ ዶዘር ናይ ኦራል ጎማ ማለት ብኣ ይስራሕ። ሕጂ ንሕና ምስ ገዛእናዩ ኢና ነሰርሓሎም ኢና። ሕጂስ እቲ ሓገዝ ንሕና ዋላ ሓገዝ ክንደሊ ነብል ኢና። ካብ መንግስቲ እቲ ሓገዝ ነድልዮ ዘለናስ እዚኦም ጎሚኖታት ናይ መካይን ናይ እዚ ዶዘር ገለ ብኡ ይስራሕ ስለ ዝኾነ እወ ዝኣረገ ሓድሽ ደኣ ኣበይ ትረኽቦ? እቲ ዝኣረገ ማለት ሕጂ እቲ ዝኣረገስ መፂኡስ ብኣ ንስራሕ ማለት እቲ ስራሕ ማለት እቲ ቀንዲ ሕጂ እቲ ስራሕ በቲ ናይ ዶዘር እዩ። እቲ ዘድልየናስ ሓገዝ እግሪ ጎማ ናይ ዶዘርስ ካብ ተፈላለየ እንታይ ሽሙ ቦታታት እቲ ዘይሰርሕ ማለት ኣብ ማኪና እሱ ዘድልየና ብኣ ንሰርሐሎም ሕጂ ማለት እዩ። ኣቶ ሳልሕ ሽዱሽተ ግዜ ጎሚኖ ምርኩስ ብነጻ ከም ዝቐየረሉ ዝሕብር ኣባል ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣቶ መንሱር ኣሕመድ ካብ ዝተፈላለየ ከባቢታት ሃገርና መጺኦም ናጻ ኣገልግሎት ኣቶ ሳልሕ ዝረኽቡ ስንኩላን ብቁጽሪ ሒደት ከም ዘይኮኑ ይገልጽ። ተቐማጣይ ተሰነ ዞባ ፍትሒ መስከረም ነበር ማለት እዩ። ካብ ዝመጽእ 17 ዓመት ኣለኒ ብተሰነይ። 17 ዓመት ከዓኒ እናመጻኹ ኣብ ዓሚ ሳልሕ እናመጻኹ እዚ ራቨር ናይ ምርኩስ ዝገብር። እዚ ራቨር እዚ ኣነ ካብቲ ስንክልናይ ንላዕሊ ሲ ራቨር እዩ ንዓይ ዘድሕነኒ። ማለት እዚ ራቨር እንድሕር ዘይብላ ምርኩስ ኣነ ኣብ ዝኾነ ኣብ ስሚንቶ ድዩ ዋላ ኣብ ጨፈቃ ድዩ ዋላ ኣብ ዝኾነ ይኹን ከይደሲ ሸተት ኢለ ክወድቕ ዝኽእል ሰብ እዩ። ማለት ስንክልና ኣብ ልዕሊ ስንክልና ስንክልና ክድርብ ዝኽእል ሰብ ስለ ዝኾንኩ ነዚኣ ራቨር እዚኣ ንክገብረለይ ግን ብዘይ ሓንቲ ክፍሊት ብዘይ ሓንቲ ውህበት ንስኻ ምእንቲ ሃገር ኢልካ ዝሰንከልካስ ካባኻ ክወስድ ኣይክእልን እየ። ንስኻ ሃገር እኳ ከምፂኻለይ፣ ሃገር ስለ ዘምፃእኻለይ ነዚኣ ሃገር እዚኣ ኣደልዲለ ዝረግፀላ ዘለኹ ብስኪ ናትካ ፃዕርን ብስካ ደም ምኽፋልን ህይወትካ ምብጃውን ዝመፀት ሃገር ኣነ ከዓ ካባኻ ገንዘብ ዝኾነ ክፍሊት ኣይወስድን እየ እናበለ ስጋብ እዚኣ ዕለት እዚኣ ከዓነ ካብኡ እናወሰድና ንነብር ኣለና። መበል ሻድሻይ ግዜ ይወስድ ኣለኹ ካብ ዓሚ ሳልሕ ማለት እዩ። መበል ሻድሻይ ግዜ መመፅአ ወስደሉ ወሲደ ከዓነ ክፍሊት ኣይከፍል ገለ ይከፍል ብነፃ ከዓነ እናገልገለና ነብር ኣሎ ስጋብ ሕጂ። ንሕና ከዓነ ማለት ከም ሰብ ማለት እዩ። እዚ ናይ ኦራላትን እዚ ናይ ዶዘራት ኣብ ፈቐድኡ ተደርቢዩ ዘሎ ብዘይ ሓንቲ ፍረ ዝኸይ ዘሎ ሲ ምናልባሽ ነዚ ሰብኣይ እዚ ብሓገዝ ተዋሂብዎ እንተዝኸውን ንዓና ዝያዳ ኣገልግሎት ከም መሃበና፣ ኣገልግሎት መሃበና ንዓና ከዓ ንጥቕሚ ስለ ዝኾነ ንስንኩላን ካብ ዝኣሉ ካብ ኮነ ሕና ካብ ኣስመራ መፂኦም ወላ ካብ ዓሰብ መፂኦም ወላ ካብ ባፅዕ መፂኦምና ኣብዚ ዕሩኽትና እንድሕር መፂኦምናስ ቀጥታ እንታይ ኢና ንገብር? ነዚ ናይ ራቨር ናይ ምርኩሶም ኢና ንርኢ። ቀጥታ ከዓ ነዚኣ ሒዝና ንመፅእ። ሓደ ወዲ ሰመረ ዝበሃል ክብሮም ሰመረ ዝበሃል ሕጂ በዚ እምኒ ሓጀር ኣሎ። ሓደ ግዜ ኣብዚኣ መፂን ካብ ኣስመራ እናመፀስ ምርኩስ ሸተት ኣቢሉ ኣብቲ ሱቅ ሻዕቢ ንዓና ይበል ሒዘካ ከይድ ኢለ ኣብዚኣ ሒዘ መፅአ። ኣብዚኣ ከዓኒ ምርኩሱ ሂብዎም፣ ምርኩሱ ራቨር ገይሮም ከዓ ሰዲዶሞ። ክፍሊት ክንደይ ክኸፍለኩም ኢሎም፣ ኖ ኖ ናትካ ምረቓ ጥራሕ እዩ ዘድልየና ኢሎሞ። ሕጂስ ልዕሊ ዝኾነ ይኹን ዓብዲ እዩ ኣብዚኣ ገይሩሉ። ዓብዲ እዚ ቆልዓ እዚ ንሱ እዩ ገይሩሉ ኣብዚኣ ማለት፣ ዓብዲ ሓወይ ንዓስከ ግበረልና ኢልና ዓብዱ መፂኡ ገይሩሉ። ብኸምኣ ከዓ ንኸይድና ማለት ንኣምላኽ ኢና ንህቦ እቲ ምስጋና ልዕሊ ዝኾነ ይኹን ሲ ንረበል ዓለሚን ኢና። ኣልሓምዱሊላህ እንቋዓና ዓሚ ሳልሕ ፀንሓልና ኢና ንብል። ዓሚ ሳልሕ ከዓ ንበዓል ነዊሕ ዕድመ ኹን። ካባኻ ሓሊፋስ ናብ ደቅኻ ካብ ኣስገርካያስ ደቅኻን ነብስኻን ዕድመን ጥዕናን ሃብካ። ልዕሊ ዝኾነ ይኹን ከዓኒ ኣንሕናስ ከም ሰብ፣ ኣንሕናስ ኣመስጊንና ጥራሕ ዘይኮነ ጥራሕ፣ ወላ ንሰብ ኣርኣያ ኮይንካ ካብ ኣለኻ እውን ንሰብ ከይተረፈ ክንነግረልካ ስለ ዝኾንና ኢልና፣ ኣነ ስጋብ ኣስመራ በጺሐ ነጊረ ነይረ። ሓደ ግዜ ንበዓል ሓመኖር ነጊረዮም ነይረ። ኣብ ኣስመራ ከይደስ ከም ዝኣመሰለ ሰብ ኣሎ ኣብ ተሰነይሲ ንዓና ሓግዘና ኣሎ። ብዘይ ሓንቲ ክፍሊት፣ ብዘይ ሓንቲ ነገር ይህበና ኣሎ። ኣሃ፣ ተነጊርና ኣለና፣ ሓመኖር ነጊርና ኣሎ። ቅድሚ ኣርባዕተ ወርሒ ክኸውን እዚ ዘረባ ዝተዛረብኩ ኣነ ማለት። ነጊሮምና ኣለዉ፣ ደሓን ክንመጾ ኢና ብመዓልትና፣ ኣኼባ ክንገብር እንከለና ሽዑ መጺእና ክንረኽቦ ኢና ገለገለ ኢሉኒ። ኣብዚ ከኣ መጺኡ ተራኺቦም ማለት እዩ፣ ምስ ዓሚ ሳልሕ ተራኺቦም ተረዳዲኦም ከኣ ንኸይዶም። ልዕሊ ወላዲ እዩ ንዓይ። ወላዲኻስ ከይትስበሮ እዩ ዝፈርሃካ፣ ከይትጽገም እዩ ዝደልየካ። ዓሚ ሳልሕ ከኣ ልዕሊ ዝኾነ ይኹን ማለት ኣንሕና ክንጽገም ኣይደልየናን እዩ፣ ኣንሕና ክንስበር ከኣ ኣይደልየናን እዩ። ስለ ዝኾነ ከኣ ብጣዕሚ እየ ዘመስግኖ ንዓሚ ሳልሕሲ። ካብ ምስጋና ሓሊፉስ ዝግበር እንተዝህሉስ ኣምላኽ እንድሕር ሂብኒ እውን ክሕግዞ ደሊ ኣነ ከም ሰብ። ኣቶ መሓመድ ኢብራሂም እውን ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እዩ። ሸሞንተ ግዜ ናጻ ኣገልግሎት ኣቶ ሳልሕ ዝረኸበ እውን እዩ። ንሰናይ ተግባራት ኣቶ ሳልሕ መግለጺ ቃል እዩ ዝስእነሉ። بسم الله الرحمن الرحيم. الاسم محمد إبراهيم داود، الدفعة الرابعة، انتسبت في 1995 شهر 12 يوم 12، وحسي في حرب التحرير بتاع وياني اللي هو ካልኣይ ወራር، أصابتني الإعاقة والحمد لله يعني. ونشكركم جميعا يعني. وأشكر عمنا صالح الذي وقف معنا يعني طيلة 13 عاما في خدمتنا. كل ما يعني نجد مثلا مركز حقنا يتكسر مننا ولا يحصل لنا شيء، نجيبه هنا يا عم صالح صلح لنا، نقول له بارك الله فيه، طوالي يقوم يصلح لنا، نقول له نديك كم، يقول لنا ما دار منكم حاجة. ሓላፊ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ተሰነይ ኣቶ መሓመድ ኑር ዓሊ ሰይድ ብግድኡ፣ ኣቶ ሳልሕ ሓደ ካብቶም ጸገማት ስንኩላን ዘቃልሉ ዘለዉ ዜጋታት ምዃኑ ብምጥቃስ፣ ብስም ኣባላት ማሕበር ምስጋና ኣቕሪቡ። ዓሚ ሳልሕ ናይ ብሓቂ ቅዱስ ተግባር፣ ከም ኩሎም ኤርትራውያን ኣብዚ ከባቢ ዝግበር፣ ባህሊ ናይ ኤርትራውያን በብዓይነቱ ሓገዛት፣ በብዓይነቱ ኣበርክቶ ዝገብር ሕብረተሰብ ኣለና። ሓደ ካብኡ ኣቦ ሳልሕ፣ ንዚኦም ስንኩላን እዚኦም ናይ ብሓቂ ኣብዚ ከባቢ ጥራሕ ዘይኮነ፣ ርሑቕ ካብዚ ከባቢ ዝሕግዝ፣ ብዘይ ገለ ክፍሊት፣ ሎሚ ገለ ነገር ክትገብር ክፍሊት ኢኻ ትጠልብ። ምኽንያቱ ኣቦ ሳልሕ ቁልዑት ኣለዎ፣ ንደቁ ረሲዑ ቀዳምነት ንዚኦም ምእንቲ እዛ ሃገር፣ ንልኡላውነት ሃገር ዘውሓሱ፣ ኣብዚ ወራራት ዝሰንከሉን ቅድሚ ናጽነት ምእንቲ ናጽነት ዝሰንከሉን ብሓባር ኣብዚ ቦታ መጺኦም ዳግማይ እግሪ ይተኽለሎም ኣሎ ኢለ ወላ እንተበልኩ ምግናን ኣይኮነን። ምኽንያቱ ቦታና ንኡስ ዞባ ተሰነይ ክራማት ጭቃ፣ ኣብ ሓጋይ እውን ኣብ ዝኾነ ቦታ ደስ ከም ዝበሎም ኣብ ገዛ ክኣትዉ ሸተት ስለ ዘብሎም፣ ዳርጋ እታ ካልኣይቲ እግሪስ ኣቦ ሳልሕ ይተኽለሎም ኣሎ እንተበልኩስ ምግናን ኣይኮነን። ብዘይ ገለ ክፍሊት፣ እቲ ጻዕሩ ሕጂ ንሪኦ ነይርና፣ ብክንደይ ዓይነት ልሒጹ ሓይሊ ዝደሊ ስራሕ፣ እንደገና ከኣ ብዘይ ክፍሊት ከይርሀጸት ገንዘብ ትሓትት ሰብ ከም ዘላ ርዱእ ነገር እዩ። እዚ ግን ኩሉ እዚ ብሓይሊ ዝስራሕ ስራሕ እሞ ከኣኒ ንዚኦም ስንኩላን እዚኦም ብዘይ ገለ ክፍሊት ከፋንዎም፣ ንኣብነት ሕጂ እዚ ከባቢ 21 ኣብዚ ንኡስ ዞባና 12 ዝኾኑ ቆራጻት በቢ 21 ወይ በቢ 8 እንተ ኣርቢሕካዮም ንሓደ ግዜ ክንደይ ገንዘብ ምኸሰበ እዚ ሰብ እዚ? ን12 ስንኩላን ኣብዚ ንኡስ ዞባ ተላታ ዓሸር ንበሎ፣ እንጅሓይ ንበሎ፣ ዓሊግድር ንበሎ፣ ተሰነይ ኣርባዕተ ምሕዳራት፣ ሓሙሽተ ምሕዳራት ከባቢ ንበሎ፣ ፋንኮ ንበሎ፣ ናይዚ ንኡስ ዞባና ጥራሕ ን12 ቆራጻት በቢ 21 እስከ ድሓን ሓርፋፍ ገምጋም ክሳይ ከይንገብር ብ10 ግዜ ንሓደ ገይሩሎም እንከሎስ ክንደይ ገንዘብ ምኾነ ነይሩ? ቀሊል ኣይኮነን። ሕጂ ንዚኦም 12 ስንኩላን ቆራጻት ናይዚ ንኡስ ዞባና ጥራሕ ወበቢ ንዓንተ ወይ ንሰምዖም ነርና ሽዱሽተ ሸሞንተ ግዜ ብ21 ጥራሕ በስ እንተረኣኻዮ ካልእ ነገር እዩ። እዚ ጥራሕ ናትና እዩ። ኣብ ካልእ ቦታ ከዓ እዚኦም ዕሩኽቶም ከምቲ ዓንተ ወይ ይብሎ ዝነበሩ ዕሩኽቶም ኣብ ካልእ ቦታ ዝመፅዎም፣ እንደገና ድማ ኣብዚ ዝመፅኡና ኣብ ካልእ ቦታ፣ እዚ ቦታ ኢና ንሕብሮም። እናመስገኑ እዮም ዝመፁ። ሰብኣይ ገንዘብ ኣይወስድን ድዩ? ዋእ፣ ሰብኣይ ከምኡ እዩ። ምኽንያቱ ንዓኹም ከመይ ገይሩ ክወስደልኩም? እዚ ሕልና ከዓ ሕልና እዩ። ሕልና ኣብ ቦትኡ ስለ ዘሎ እዩ እምበር ሕልና ዘይብሉ ነይሩ ሰብኣይ እንተዝኸውን ገንዘብ ምበለ ነይሩ። ንሱ ግን ሕልና ገይሩ፣ ደቁ ኣስሪሑ፣ መጀመርያ ንሱ ጀሚሩ 23 ዓመት ገይሩ፣ እንደገና ደቁ ካብ በብሓደ ነዚ ሓደራ፣ ከም ሓደራ ኣምሲሉ ነዚኦም ቁልዑ ምሂርዎም እገብርሎም ኣሎ ማለት እዩ። ስለዚ ነዚ ሰብኣይ እዚ ምስጋና ሓሊፍካ ካሊእ ክግበረሉ ግብኦ። ኣብዚ ስራሕ እዚ ቀሊል ስራሕ ኣይኮነን። ኣነ እንታይ ዝብል፣ ብፍላይ እዚ ስራሕ እዚ ኣብ ፈቐዶ ቦታታት ተደራቢዩ ዘሎ ጎማታት ነዚ ሰብኣይ እዚ ብሓገዝ ክወሃቦ ኣለዎ ብላኒ። ምኽንያቱ ንሱ ብዘይ ክፍሊት ነዚኦም ክገብር እንከሎ፣ ንሱ ከኣኒ ተደርቢዩ ዘሎ ክንዲ ፀሓይን ብካልእን ዝበላሾ ነዚ ሰብ እዚ ክወሃብ ክኽእል ኣለዎ። ምኽንያቱ ቀሊል ስራሕ ኣይኮነን።